ሰላምን ኣወንታውን ኣእምሮን ንምምዕባል፣ ቀዳማይ ኣእምሮና ከም ኣገልጋሊና ድዩ ወይስ ከም ጎይታና ፈሊና ክንሪኦ ኣለና። እዚ ከዓኒ ኣእምሮና እንተ ደኣ ንመልኽ ኮይና ከም ዝበለጸ ኣገልጋሊና ክኸውን ይኽእል እዩ። ዘይንቆጻጸሮ ወይ ከዓ ዘይንመልኮ እንተ ደኣ ኮይና ግን ኣእምሮና ከም ጎይታና ኮይኑ ክገዝኣና ይኽእል እዩ ማለት እዩ። ከም ውጽኢቱ ድማኒ ናብ ኣሉታዊ ሳዕቤን ከምርሕ ይኽእል እዩ። ስለዚ ብተኻእለና መጠን ንኣእምሮና ክንቆጻጸሮ ወይ ከዓኒ ክንመልኮ ኣለና። እዚ ምስ ዝኸውን ከዓኒ ኩሉ ግዜ እቲ ንገብሮ ህይወትና ወይ ከዓ ጉዕዞና ብስምዒት ዘይኮነ ብርድኢት ንኽንከይድ ኣዝዩ ይሕግዘና። ካልኣይቲ ሰላምን ኣወንታውን ኣእምሮ ንምምዕባል ምስ ኣሉታዊ ሓሳባት ምግጣም ኣዝዩ ኣገዳሲ እዩ። እዚ ከዓኒ ኣሉታዊ ሓሳባት ካብ ኣእምሮ ብሓይሊ ክወፁ ስለ ዘይክእሉ፣ ኣብ ክንድኡ ግን ጸዓቶም ወይ ከዓ ሓይሎም ናብ ካልእ ኣንፈት ክቕየር ይግባእ። እዚ ድማኒ ብግብራዊ ኣገባብ ንሓሳባት ንቕሓት ንምምጻእን ናብ ኣወንታዊ ንምቕያርን ሓሙሽተ መፍትሒ ሕቶታት ነብስኻ ምሕታት ኣዝዩ ኣገዳሲ ይኸውን። ካብተን ንገዛ ርእስና እንሓተን ሓሙሽተ ሕቶታት ቀዳመይቲ እንሓታ ሕቶ፣ ሰላመይ ዝሰርቀኒ እንታይ እዩ? ንሰላምካ ዝርብሹ ሓሳባት ወይ ስምዒታት ማለት ከም በዓል ሕርቃን፣ ቅንኢ፣ ምድንጓይ፣ እዚኦም ኣብዛ ሕቶ እዚኣ ኣለልና ክንምልሶም ኣለና። ካልኣይቲ ንገዛ ርእስና እንሓታ ሕቶ፣ ሕጂ እንታይ ይሓስብ ኣለኹ ኢልና ንገዛ ርእስና ክንሓታ ኣለና። እዚ ሕቶ እዚ ከዓ ንቕሓትና ናብ ህሉው ህሞት ዘምጽእን ህሉው ኣእምሮኣዊ ኩነታትና ድማ ንኽንዕዘብን ኣዝዩ ይሕግዘና እዩ። ሳልሰይቲ፣ ንኻብ ካልኣይ ሓቲትና ዝረኸብናዮ መልሲ ወይ ሓሳብ ንዓና ሓጋዚ ድዩ? ማለት እቲ ሓሳብ ይጠቕመና ድዩ ወይስ ይጎድኣና? ገምጋም ክንወስድ ኣለና። ራብዐይቲ፣ ንገዛ ርእስና ካብ ቀዲምና ዝሓተትናዮ ሕቶ፣ እቲ ሓሳብ እንተ ደኣ ንዓና ዝጎድእ ኮይኑ፣ ኣብ ክንድኡ እቲ ዝበለጸ እንታይ እዩ ኢልና ንገዛ ርእስና እውን ክንሓታ ኣለና። እዚ ከዓ ንኣሉታዊ ስምዒታት ብኣወንታዊ ንምትካእ ተግባራዊ መፍትሒታት ንምድላይ፣ ማለት ከም ይቕረ ምባል፣ ከምኡ እውን ካብ ሕርቃንካ እትዝሕለሉ መገድታት ምድላይ ማለት እዩ። ሓምሸይቲ ንገዛ ርእስና እንሓታ ሕቶ፣ ኣወንታዊ ሓሳባት ምኹስኳስ እንታይ ረብሓታት ኣለዎም ኢልና ክንሓታ ኣለና። ንሕና ከዓኒ ኣብ ዓስቢ ኣወንታዊ ኣእምሮኣዊ ኩነታት ክነተኩር ኣለና። እዚ ከዓ ንኽንቅጽሎ ይድርኸና እዩ ማለት እዩ። ንገዛ ርእስና እዞም ኣብ ላዕሊ ዘለዉ ሓሙሽተ ሕቶታት ሓቲትና ምስ ኣስተንተና፣ ኣወንታዊ ባህርያትን ልምድታትን ንምዕባል ስጉምታት ክንወስድ ኣለና። እዚ